እንታይ ትጥምተኒ? ትቐበላ ንሳ ድያ እታ ኣፍቃሪተይ ትብላ ዘለኻ? እንዳበለት ተነፊሓ ዓይኒ ዓይኑ ተዓዘበት። ሳሚ ክፉእ ወዲ፣ መቸም ኣለለኻኒ ክትኮን ተስፋ ይገብር ምስ በለቶ፣ ኣቲ ቆልዓ ውራይ መጽናዕቲ ኸዚ ትገብሪ እንታይ ደለኺ ኸ ደዊልኪ ምስ በላ፣ ሳሚ ክፉእ ኣይትሕረቕ እስከ ሰላም ክብለካ ኢለ ደዊለ። ደሓር ከኣ ሄርሜላ ምዃነይ እባ ኣይትረስዕ። በታ ቃል ዝኣተኻለይ መሰረት መዓስ ኢኻ ሻሂ ተስትይን ምስ በለቶ፣ ሻሂ ምስታይ ከኣ ደሊኺ? እስከ ስቕ ኢልኪ ውራይ ትምህርቲ ግበሪ ኢሉ ኣብ እዝና ቴሌፎን ዓጸወ። በቲ ሄርሜላ እንዳፈከረትሉ ከላ ብሕርቃን፣ እዚኣ ኸ መን እያ? ዋላስ እታ ኣፍቃሪተይ ትብላ ዘለኻ ኢኻ ምስ በለቶ በዚ ራሄል፣ ነዚኣ ግደፊ፣ ሓንቲ ናይ ሃይስኩል ተምሃሪት እያ። ኣፍቃሪተይ ዝበልኩኺ ሰላም እያ ትበሃል ምስ በላ፣ እምበኣር ሰላም ሰብ እንዳዘረገት ሰላም ኢኻ ትበሃል ኢልካያ። ክተራኽበኒ ኢኻ ግድን ከኣ እምበር ምስ በለቶ፣ ንስኺ እውን በታ ቃል ዝኣተኻለይ መሰረት ንኣይ ምጥማት ክትገድፍዮ ኢኺ ምሽ ምስ በላ፣ ደሓን ንሱስ በለት ምስናይ ሕርቃኖም። ቅድሚ መብጽዓ ናይ ኣባሓጎ ምእካሉ ክልተ መዓልቲ ምስ ሰምሃር ጓል ገጠር ማለት ሰላም ተቋጸሩ። ኣብ ሓደ ካፈ ተራኸቡ። ከምዚ ዓመታት ዝፋለጡ ናይ ልቦም ከዕልሉ ምስ ጸንሑ፣ ሰላም ሓፍተይ፣ ሓደ ነገር ክትሓባበርኒ ደልየ ኣለኹ፣ ማለት ፍቓድኪ እንተኾይኑ ምስ በላ፣ ዝኽእሎ እንተኾይኑ ደኣ እንታይ ጸገም ኣሎ ክትብል መሊሳትሉ። ክብላ ዶ ዋላስ እንዳበለ ምድፋር ስኢኑ ነግ ፈረግ እንዳበለ ከሎ ግን፣ እንታይ ደሓ ኮንካ ሳሚ ሓወይ ምስ በለቱ፣ ኩሉ ምስ ኣባሓጎ ዝተባሃሉ ሓንቲ ከየትረፈ ዕርቂ ቁጽር ኣቢሉ ምስ ነገራ፣ እንታይ ትብል ሳሚ ሓወይ? እሞ ኣነ ሕጂ እንታይ ክሕግዘካ ምስ በለቱ፣ ከም ኣፍቃሪቱ ኮይና እንዳ ኣባሓጎ ክትከይድ ሓተታ። ብስንባደ መን ኣነ ክትብል ሓፍ ኢላ ኮፍ በለት እሞ፣ ምስንባዳ ብጣዕሚ ኣሰንበዶ። ብቀደሙስ ኣብ ናይ ሓደ መዓልቲ ናይ ፈለማ ርክብካ ዶ ከምዚ ይበሃል እዩ እንዳበለ፣ ደሓን ዘሸግረኪ እንተኾይኑ ደኣ በላ ብስክፍታ። ከምኡ ዘይኮነ ሃንደበት ዘይተጸበኾ ነገር ኮይኑ እምበር፣ ደሓር ከኣ እዚ ትብሎ ዘለኻ መዓስ ቀሊል ኮይኑ እሞ ከኣ ኣባሓጎኻ? ሳሚ ሓወይ ይትረፈኒ ከቢድ እዩ። ምሳኻ ዝኾነ ርክብ ዘይብለይ ክንሲ ደሓር ከኣ ክነመርዓኩም እንተበልና ምስ በለት፣ በሊ ፍተዊ ጽልኢ ኣፍቂረኪ ፈትየኪ ኣለኹ። ካብታ መጀመርታ ኣብቲ በረኻ የዕሊልና ዝተፈላለና ሰዓት ክሳብ እዛ ሕጂ ብዛዕባኺ ክሓስብ ዕረፍቲ ኣይረኸብኩን። ኩለንተናይ ተቋጺርክዮ፣ ፈቐድኡ ትረኣየኒ ንስኺ ጥራሕ ኢኺ። ዝኾነ ትውሰድ ጓል ስኢነ ኣይኮንኩን ከምዚ ኢለ ንዓኺ ዝሓተኪ ዘለኹ። ናይ ብሓቂ ናይ ብልበይ ስለ ዘፍቀርኩኺ እምበር። ሰላመይ፣ ትምህርቲ ኣብ ምውዳእ እዩ። ስርሐይ ምስ ጀመርኩ ድማ መጀመርታ ክገብሮ ዝደሊ ነገር እንተሎ ምምርዓው ካባይ ሓሊፉ ንስድራይ ምሕጓስ እዩ ምስ በላ፣ ኣታ ሳሚ ኣይተሓወካን? ካብቲ ካብ መርዓ ሃዲመስ ኣብዚ ኸኣ ናይ ፍቕሪ ሕቶ ክጽበየኒ ምስ በለቱ፣ እቲ ዘይትፈትዮ ሰብ እዩ። ተስፋ ይገብር ንኣይ ድማ ከይትጸልእኒ ምስ በላ፣ ኣታ ሳሚ ሓወይ ኣጨኒቕካኒ እኮ። ይፈትወካ ድየ ኣይፈተውካን ክፈልጥ ከማን ዕድል ዘይሃብካኒ። በጃኻ ካልእሲ ይትረፍ ክሓስብ ዕድል ሃበኒ። ጽቡቕ ገይረ ክፈልጠካ ዕድል ሃበኒ ምስ በለቱ፣ እሞ ሰላም ሓፍተይ፣ ብኸምዚ ዘይንሰማማዕ። መጀመርታ ቅድሚ ዝኣገረ መብጽዓ ኣባሓጎይ ነተግብር፣ ብድሕሪኡ ቀስ ኢልኪ ተፍቅርኒ ኣይመስለክን? ቃል ይኣትወልኪ እንተ ደኣ ኣይደለካኒ ወይ ኣብ ልዕለይ ናይ ፍትወት ስምዒት እንተዘይብልኪ ዋላ ውሽጢ ብሕርሩ ከም ዘይጨንቐኪ ማለት ነጻ ክገድፈኪ ምስ በላ፣ ክንደይ መዓልቲ እሞ ተሪፉና ኣሎ ምስ በለቱ፣ በቃ ድሕሪ ጽባሕ ግድን ክንከይድ ኣለና ምስ በላ፣ በል ሎሚ ምሸትን ጽባሕ ሙሉእ መዓልቲ ምስ ነብሰይ ተማኺረ ዝበጻሕኩ ውሳነ ከፍልጠኪ እየ። ሕጂ ግና ንሄርሜላ ብይናይ ገዲፈያ መጺአ። ደሓር ከኣስ ኣይትፈልጠካ ኣይትጠይቐካስ ሳሚ ሳሚ እንዳበለት ተፍጥጠላ እያ ዘላ። ብሰንክኻ ካብቲ ገዛ ይሰጎግ ከርእየካ እየ በለት። ሰሓቐት ብድድ እንዳበለት። ኣታ ደሓይ ስድራኻ ከመይ ኣለዉ? ዓርኩ ንሳሚ ዘመድ እዩ ዝሓትት ዘሎ። ጽቡቕ ኣሎ ናፍቖ እምበር ምስ በለ፣ ናፍቖት ደኣ ኣብ ኩላህና እዩ። ብዝኾነ እንታይ ኣሎ ሓድሽ ነገር? ሎሚ ደኣ ስራሕ የለን ድዩ? ምስ በሎም፣ ቀዳም ምዃኑ ረሲዕካ ዲኻ ምስ በሎ፣ ኣታ ሓቕኻ እባ እንታይ ደኣልካ ኸ ኣብዚ ቲክቶክ ፈጢጥካ ምስ በሉ፣ ናይ ገሊኤን ዘረባ ኣስደሚሙኒ እንድዩ። ስቕ ኢለ ዝሰምዖ ዘለኹ ኣብ ኤውሮጳ እዮም ዘለዉ። ኣብ እንዳ ዘመድ ሰሚ ገዛ ኮይኖም ድማ እዮም ዘዕልሉ ዘለዉ። ኣብ ቲክቶክ ደኣ እንታይ ሓድሽ ነገር ክህሉ ኢልካ ኢኻ ምስ በለ ዓርኩ፣ ኣነስ እንድዒ ብፍላይ ነተን ኣዋልድ ኣሕዋትናስ ንሓደ ግዜ ጥራሕ ማዕዳ እንተዝህበን ኣይምስጸላእኹን። ኣታ ናይ ገሊኤን ዘረባ እኮ ቅጭ ዘምጽኣልኩም። ነተን ንኣሽቱ ኣሕዋትና ኣዋልድ ዝልክማልና ድማ ትኽ የብላኹም። ንዐን ክብል ሓንቲ ቪድዮ ጥራሕ እንተሰርሕ ደስ ምስ በለኒ ምስ በሎም፣ ዘመዱ ንሳሚ፣ እስከ ሕራይ መጀመርታ ኣነ ክሰምዓካ እንታይ ምስ በልካ ምስ በሎም፣ ዝብለ እንዳበለ ስማዕ ኢሉ ጉሮሮኡ ድሕሪ ምጽራቕ ክዛረብ ጀመረ። ኣዋልድ ጥንቅቕ በላ። ኣብ ሓዳርክን ፍቕርኽን ጥዕናኽን ማሕበራዊ ህይወትክን ንፋስ ከየእትዋልክን ጥንቅቕ በላ። ብዙሕ ክዛረብ ኣይኮንኩን። ብፍላይ ኣዋልድ ዘበልክን ካብ ቲክቶክ ዶ ፈቐዶ ዩቱብን ካልእን ምኽሪ ዝህባ ኣዋልድ ጥንቅቕ ከድልየክን እዩ። ኣብዚ ማሕበራዊ ሚድያ ኩለን እኳ እንተዘይተባህለ ዝበዝሓ ዝህብኦ ምኽርታት ይኹን መግለጽታት ዝበዝሓ ክትሰምዖ ከለኻ ብጣዕሚ ዘፈንፍንን እተን ሓይለን ዝሰምዓ ከምኣተን ኣዋልድ ብኡ መጠን ድማ የደንግጻኻ የሕዝናኹም። ዝኾነ ኣርእስቲ ኣልዒለን ክዛረባ ምስ ትሰምዓ ስለምንታይ ኢልክን ሕተተን። ፈጣሪ ዘመዛዝን ርእሲ ስለ ዝሃበክን ናይ በይንክን ግዜ ወሲድክን ሕሰባ። ደሓር ከኣ ድሕሪ ባይታ ናይዘን ኣብ ዝተፈላለየ ማሕበራዊ መራኸቢታት ወጺአን ዝዛረባ ዝኾነ ኣፍልጦ ስለ ዘይብልክን ካብ ምንታይ ተበጊሰን ይዛረባ ከም ዘለዋን ክትፈልጣ ስለ ዘይትኽእላ ነቲ ዝበሃል ከም ዘለዎ ተቐቢልክን ትውሕጣ እንተኾይንክን ብዘይ ጥርጥር ኣብ ሓዳርክን ጥዕናኽን ፍቕርኽን መነባብሮኽን ኮታስ ኣብ ኩሉ ጸገም ኢኽን ትዕድማ። ሽዑ ህይወትክን ተበላሽዋ ማለት እዩ። ዘስተብሃለን ኣብ ህይወትክን ዘይትፈልጦ ነገር ክትፍትና ትኽክ ድማ ኣይትበላ። ብእልፊ ተስፋ ዝቖረጻን መጻኢ ዘይረኣየን ሰባት መጻኢክን ኣይተጸልምታ። ካብ ልምዲ ሕብረተሰብክን ባህልን ሃይማኖትን ኣይትውጻኣ። ጽባሕ ንግሆ ኣብ ዘጣዕሰክን ነገር ድማ ኣይትእትዋ። ዝኾነ ሽግር ኣብ ህይወትክን ምስ ዘጋጥመክን እውን ምስ ክኢላታት ተዘራረባ። ልዕሊ ዓቕምኽን ምስ ዝኸውን ምስ ኣብ ቀረባ ኣብ ጥቓኽን ዘለዉ ክሕግዙኽን ዝኽእሉ ሰባት ትብልዎም ምስኦም ተማኺርክን ሽግርክን ክትፈትሓ ጸዓራ። ናይ ገዛኽን ኮነ ናይ ነብስኽን ሽግራት ኣብ ማሕበራዊ ሚድያ ምዝርጋሕ ካብ ጥቕሙ ጉድኣቱ ስለ ዝበዝሕ እውን መፍትሒ እንተረኸብክን ብምባል ወጺእኽን ማዕረ ክንድኡ ኣይትዛረባ። እቲ ምንታይሲ ካብ ክእረ ዝደሊ እንተ ብዘይፍላጥ ድዩ ኮነ ኢሉ ክጽይቕ ዝደሊ ብዙሕ ሰብ ስለ ዘሎ ማለት እዩ። ካብ ኮነ ሽግር ጸገም መናብርቲ ወዲ ሰብ ምዃኑ ኣሚንክን መጀመርታ ኩሉ ከም ንሓልፎ ኣብ ገዛእ ነብስና ኣብ ትሕቲ ፈጣሪ ኣሚንና ሽግርና ወይ ምናልባት ኣብ ዝኾነ ነገር ንኣብነት ከም ሓዳር ድዩ ፍቕሪ ዘይረዳእ ነገራት እንተሎ ባዕልና ክንፈትሕ ምጽዓር፣ ምስ ዝምልከቶም ክኢላታት ምምኻር ሽግርና ክፈትሑ ይኽእል እዩ ምስ ንብሎም ብቀረባ ንረኽቦም ምዝታይ እዩ። ዝገበርካ ጌርካ ምስ ዘይትዕወት እውን ንጽቡቕ ኢልካ ሓቦን ተስፋን ተቐኒትካ ሓድሽ መዓልቲ ብርግጽ ከም ዝመጽእ ኣሚንካ ኩሉ ንፈጣሪ ገዲፍካ ንቕድሚት ብዘለካ ሓይሊ ምራሽ እዩ እምበር መፍቶ እልፊ ተስፋ ዝቖረጻን መጻኢን ምኽንያትን ብዘየገድስ ዘጸልመታን ለኪመናኽን ክጠፍኣ ዝደልያ ክትኮና የብልክንን። ስለዚ ኣብ መወዳእታ ብሕልፊ ደቂ ኣንስትዮ ጥንቅቕ በላ። ዘመዛዝን ርእሲ ስለ ዝተዓደላክን ኣመዛዝና። ካብቲ ጽቡቕ ዘበለ ልምዲ ባህሊ ሃይማኖት ሕብረተሰብክን ኣይትውጻኣ። ብፍላይ ድማ ጸዓዱ ዝገበርኦ ንምፍታን ትኽ ኣይትበላ። ካብኣተን ናትክን ኩሉ ይጽብቕ ጥራይ ንሕብረተሰብክን ምሰላ። ዘየለ ምኽሪ እንዳሰማዕክን ምስ ሓዳርክን ፍቕርኽን ቤተሰብክን ኣይትባተኻ። ሰብኡትክን ኣኽብራ፣ ስድራኽን ኣኽብራ፣ ኣሕዋትክን ኣኽብራ። ምእንቲ ሰብ ወይ ናይ ሰብ ዘረባ ኢልክን ዘይንስኽን ኣይትምሰላ። በታ ቅንዕቲ መንገዲ ጥራሕ ምስ ፍርሃት እግዚኣብሔር ተመላለሳ። ኣብ መወዳእታ ንህይወትክን ዘጸብቕን ዘማዕርግን ዘየጣዕስን ነገራት ጥራሕ ተጸመዳ ምስ በልክወን ምስ በለን ፈትየያ ኣለኹ። ንስኻ ደኣ ሓደ ቪድዮ ጥራሕ ዘይኮነስ ወስኽ ኢለ መተባባዕኻ ነይረ በሎ እንዳሰሓቐ።